አብርሃም ከምድሪ ከራን ካብ ህዝብኻ ተፈሊኻ ውፃ ናብቲ ኣነ ዘርእየ ከምድሪ ምድረ ከነኣን ድማ በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሓቀኛ ሕልሚ ብኸመይ ንፈልዮ። ሰላም እግዚኣብሔር ምሳኹም ይኹን ክቡራት ተኸታተልቲ መንፈሳዊ ናይ ዩቲብ ቻነል ምድረ ከነኣን ከመይ ቀኒኹም? ኣብ ዘለኹምሞ ፍጹም ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሰላም ናይ ኣዴና ቅድስ ድንግል ማርያም ኣማላድነት ምሳኹም ይኹን። ሕልሚ ማለት ብትሕተ ንቕሓት ኣብ ግዜ ድቃስና እንቐርጾ ኮይኑ ስእልን ድምፅን ዝሓዘ እዩ። ብሓፈሻ ክርአ እንከሎ ሓደ ሰብ ኣብ ሓደ ለይቲ ካብ 4 ክሳብ 6 ግዜ ይሓልም። እቲ ዝበዝሐ ሕልምና ኣይንዘክሮ ዳኣ እምበር ኣይንሓልምን ማለት ኣይኮነን። እቲ ዝበዝሐ ሕልሚ ልዕሊ 10 ኣብዚ ዕድሚኦም ሰባት ዓሚቕ ድቃስ ክወስዶም እንከሎ ዝኽሰት እዩ። ትሕቲ 10 ዝዕድሚኦም ቈልዑ ግን ኣብቲ ድቃስ ዝወሰዶም ግዜ 20 ጥራይ ይሓልሙ። ግዜ ድቃስና እናነውሐ ክኸይድ እንከሎ ኸኣ እቲ ንሓልሙ ሕልሚ እናነውሐ ይኸይድ። ኣብ ፈለማ ግዜ ድቃስና ሕልምና ክሳብ 5 ደቂቕ ጥራሕ ክበጽሕ ይኽእል። ምስ ምንዋሕ ግዜ ናይ ድቃስ ግን ክሳብ 40 ደቂቕ ዝኣክል ብስእልን ድምፅን ዝተሰነየ ሕልሚ ክንሓልም ንኽእል። ብገምጋም ክርአ እንከሎ ዳርጋ 95% ሕልምና ንርስዖ ኢና። እዚ ድማ ንሕልምና ጽውጽዋይ ኮይኑ ከም ዝተርፍ ይገብሮ። ብሕልሚ ዝግደሱ ሰባት ነቲ ዝሓልምዎ ክዝክሩ ይጽዕሩ እዮም፣ ነገር ግን ዝበዝሐ ኣይዝከርን እዩ። እቲ ምንታይ ኣብ ግዜ ድቃስ ኣቓልቦና ስለ ዝጐድል እዩ። ናይ ምዝካር ክእለትና ድማ ከምቲ ዝድለ ክሰርሕ ኣይክእልን። እሞ ኣብ ከምዚ ኩነታት ሓቀኛ ሕልሚ ብኸመይ ትዝክሮን ትፈልዮን? ናይ ሎሚ መደብና ብዛዕባ እዚኡ ክኸውን ክቡራት ተኸታተልትና፣ ክሳብ መወዳእታ መደብና ብጽሞና ክትከታተሉን ናብ ኩሉ ከተብጽሑን ብፍቕሪ ንሓትት። ሰናይ ምክትታል። ፍላስፋ ጋሊኖስ ንሕልሚ ብኸምዚ ይገልጾ፣ ሕልሚ ወይ ሕልምታት ንሕድሕዶም ካብ ዝተሓዋወሱ 4 ባህርያት ማለት ካብ ንፋስ፣ ካብ ሓዊ፣ ካብ ማይ፣ ካብ መሬት እዮም ዝውለዱ ይብል። ደም ኣብ ውሽጢ ህዋሳት ክጸንዕ ወይ ክዘዋውር እንከሎ ዘዝጸበቑ ቀያሕቲ ነገራት ዝሕጉሱ ነገራት ድማ ይርኢ። ደም ክውሕዝን ክፈስስን፣ ሓዊ ክመውቕ፣ ሃገር ወይ ዱር ብሓዊ ክቃጸል፣ መብረቕ ክንጸባረቕ፣ መብራህቲ ከብለጭልጭ፣ ነዝን ከምዝን ዝመሰሉ ናይ ደም ሕብሪ ዓይነታት ክርኢ ይሓድር። እቲ ምንታይ ደም እሳታዊ ጠባይን ሕብርን ስለ ዘለዎ። እቲ ካልኣይ ባህሪ ሳፍራ ይበሃል። እዚ ማለት ናይ ንፋስ ባህሪ እዩ። ሳፍራ ኣብ ውሽጢ ህዋሳት ብብርቱዕ ክንቀሳቐስ እንከሎ እቲ ሰብ ክንፊ ኣውፂኡ ከም ዑፍ ክነፍር፣ ክጐይ፣ ክመላለስ፣ መሬት ክዘሮ ይሓድር። እዚ ባህሪ ነዚ ዓይነት ሕልሚ የቃልዓና። እቲ ሳልሳይ ባህሪ በልቀም ይበሃል። እዚ ማለት ናይ ማይ ባህሪ ማለት እዩ። እዚ ባህሪ ሩባታትን ባሕርታትን በረድን ዝናምን ከርእየና ይሓድር። ኣብ ውሽጢ ባሕሪ ኣትዩ ክሕምብስን ክጨናጓዕን፣ ማይ ክሰቲ፣ ዝጸዓደወ ነገራት ነዚኣቶም ዝመሰሉ ናይ ማይ ዓይነት ሕልምታት የርእየና። ሳውዳ እዚ እቲ ራብዓይ ባህርያት እዩ። እዚ ባህሪ ክዘዋወር ወይ ክጸንዕ እንከሎ መቓብራት ክኩዓቱ፣ ጐዳጉዲ ክፈሓሩ፣ ሓረስታይ ክሓርስ፣ ሰብ ሞይቱ ክቐብሩ፣ ከልቅሱ፣ መሬት ብጸልማት ተዋሒጣ ጸለምቲ ነገራት እናርኣየ ብፍርሓትን ብራዕድን ከምናሓድር ይገብር። ከመይ ሳውዳ መሬታዊ ጠባይ ወይ ሕብሪ ስለ ዘለዎ። እምበኣርከስ ብሰንኪ ምንቅስቓስን ምንዋፅን ናይዞም 4 ባህርያት ወዲ ሰብ ኣብ ሕልሙ ክፈርሕን ክስምብድን ቀጥቀጥ ክብልን ይሓድር። ክቡራት ሰማዕቲ ናይ ሕልሚ ነገር ክንፈልጦን ክንርድኦን ዘለና ኣገዳሲ ነገር እዩ። ከመይ ዓሻ ሰብ ናይ ሓሶት ሕልሚ ርኡ ናይ ከንቱ ተስፋ ይገብር። ሓሰተኛ ሕልሚ ንሰነፍ ሰብ የሰንብዶ እዩ። ንሕልሚ ዝኣምን ሰብ ጽላሎት ከም ዝጭብጥን ንንፋስ ከም ዝኽተልን እዩ ዝገብሮ። ሕልሚ ካብ ዘይምዃን ናብ ምዃን ዘብጽሕ እዩ። በብወገኑ ድማ ነናይ ገዛ ርእሱ ጠባዩ ዘርኢ። ኣብ ላዕሊ ከም ዝገለጽናዮ ኸኣ ናይ ሓዊ ባህርያት ክብርትዕ እንከሎ ሃገር ክቃጸል፣ ሓዊ እናጸሓርካ ክትስሕን፣
ናብ ዘይትፈልጦ ገሃነም እሳት ድማ ከም ዝኸድካ ኣርእየ ባህርረካ። ናይ ማይ ባህሪ ክጸንዐን ከሎ ኸኣ ክትሕምብስ ኣብ ውሽጢ ባሕሪ ክትሕል ውሕጅ ወሰደኒ ክሳብ ምባል ኣብጺሑ የ ባህርረካ። ሳፍራ ናይ ንፋስ ባህሪ ክጸንዐን ከሎ ውን ኣሞራታት ኣብ ሰማይ ክነፍሩ ንስኻ ድማ ካብኦም ክትሃድም የርእካ። ሳውዳ ናይ መሬት ባህሪ ክጸንዐን ከሎ ኸኣ መቓብር ክፍሓር መሬት ክውሕጠካ ካልእ ምስ መሬታዊ ባህሪ ዘመሳስል ድምፂ ዘለዎ ሕልሚ ትርኢ። ስለዚ ካብ ሓሰማ በጊዕ ከም ዘይውለድ ካብ ናይ ሓሶት ሕልሚ እውን ቁም ነገር ኣይርከብን እዩ። ልክዕ ካብ ጥንቆላን ርኩስ ኣምልኾን ፍረ ከም ዘይርከብ ማለት እዩ። ነገር ግን ምእንቲ ይቕረ ክብለልካ ካብ እግዚኣብሄር ዝተኣዘዘ እንተዘይኮይኑ ንሕልሚ ከም ቁም ነገር ኣይትቝጸሮ፣ ኣብ ልብኻ እውን ኣይትሕድሮ። ሕልሚ ንብዙሓት ኣስሒት እዩ። ንዕኡ ተስፋ ብምግባር ድማ ሰባት ጠፊኦም እዮም። እቲ ሓቀኛ ሕልሚ ግን እቲ ዝተረኣየካ ዘበለ ኩሉ ይፍጸም እዩ። እሞ ክቡራት ሰማዕቲ፣ ሓቀኛ ሕልሚ ካብ ናይ ሓሶት ሕልሚ ብኸመይ ይፍለ? ሓቀኛ ሕልሚ እንተኾይኑ ብፍጥነት እዩ ዝፍጸም፣ ካብ እግዚኣብሄር ዝተኣዘዘ እንተኾይኑ ድማ ከይኮነ ኣይተርፍን እዩ። እንተዘይተኣዚዙ ግና እንተተጨነቕካ ውን ኣይፍጸምን እዩ። ሓቀኛ ሕልሚ ምዃኑ ከነረጋግጽ ድማ ተመላሊሱ ይመጸና፣ ኩሉ ግዜ ይረኣየና፣ ንልቢ ድማ ይርድኦ እዩ። ናይ ሓሶት ሕልሚ ግን ኣርባዕተ ባህርያት ወዲ ሰብ ካብ ዘይምስምማዕ ዝተላዕለ ዝፍጠር ስለ ዝኾነ ክንኣምኖ የብልናን። እንተ ተደጋጊሙ ግን ሓቀኛ ሕልሚ ምዃኑ ንርዳእ። ክቡራት ሰማዕቲ፣ ንሓቀኛ ሕልሚ መን ይፈልጦ እንተ ተባህለ ብምኽንያት ትምህርቲ ብዙሕ መከራ ተቐቢሉ ዝተምሃረን ዝተመራመረን ሰብ እዩ ዝፈልጦ፣ ከም በዓል ነቢ ዳንኤልን ቅዱስ ዮሴፍን ማለት እዩ። ስለ ኩሉ ነገር እግዚኣብሔር ይመስገን። ሕልምና ናይ ያዕቆብ ሕልሚ ይግበረልና። ክብርና ኣምላኽ ሰላም።